ሰላም ሰላም ተኸታተልቲ ቻነል፣ ከመይ ኣለኹም? ኣብዚ ዘለኹሞ ሰላምን ጥዕናን፣ ኣብ ስራሕኩም ድማ ኣሳልጦን ዓወትን ንምነ። ሎሚ እውን ከምቲ ኩሉ ሳዕ እነካይዶ ሓደ ሓድሽ ቪድዮ ሒዝና መጺና ኣለና። ናይ ሎሚ ቪድዮ ኣብዚ ሓድሽ ርኽበት ናይ ኩባንያ ተስላ ወይ ድማ ሓድሽ ኣበርክቶ ብኩባንያ ተስላ ኣብ ኢንዳስትሪ ናይ መኻይን መጺኡ ዘሎ ዓቢ ዓወት ሒዝና ኢና ቀሪብና ዘለና። ኩባንያ ተስላ ብናቱ ሲኢኦ ኤለን ማስክ ኣቢሉ ትማሊ 10 ጥቅምቲ ሰዓት 10 ምሸት ኣብ ሎስ ኣንጀለስ ካሊፎርኒያ ሓድሽ ፕሮጀክት ፕረዘንት ገይሩ ነይሩ። ሙሉእ ትሕዝቶ ናይዚ ቪድዮና ሎሚ ነቲ ዝነበረ ፕሮጀክት ዳህሳስ ዝገብርን ኣብ እንታይ ዘተኮረ ምዃኑን ሙሉእ ሙሉእ ኣብቲ ውፅኢት ናይቲ ፕሮጀክት ዘተኮረ ዳህሳስ እዩ። ኩባንያ ተስላ ትማሊ ብዘይ ስቴርሶ መቆጻጸሪ ኢድ ማለት እዩ፣ ወይ እውን ዝኾነ ፔዳልስ መሐነን ይኹን ልጓም ዘይእዝዘን መኻይን ባዕለን ንነፍሰን ዝመርሓ ማለት ኣውቶኖሞስ ዝኾና መኻይን፣ ሰልፍ ድራይቭ፣ ፉሊ ኣንኣውቶራይዝድ ሰልፍ ድራይቭ መኻይን ንምርኢት ኣቕሪቡ። እዚ ተስላ ኣቕሪቦ ዘሎ ምርኢት ናይ መኻይን ሙሉእ ሙሉእ ዕዉት ምስ ዝኸውን ኣብ መልክዕ ኣጠቓቕማ ትራንስፖርትን ኣብ ኣቃውማ ናይ ትራንስፖርትን ናይ መኻይንን ኣብ ዓለምና ዓቢ ለውጥን ዓቢ ምምሕያሽን ከምጽእ ዝኽእል ፕሮጀክት እዩ። እቲ ፕሮጀክት ዳህሳስ ምስ እንገብሮ እንታይ እዩ ዝብል፣ ኮምፕሊትሊ፣ ትማሊ ንምርኢት ኣምጺኦሞ ነይሮም ከም ዝተዕዘብዎም ዘለኹም፣ ኮምፕሊትሊ ብዘይ ኣውቲስታ፣ ብዘይ ሓገዝ ናይ ሰብ ዝንቀሳቐሳ መኻይን ማለት እዩ። ስለዚ ኣብዘን መኻይን እዚአን ትድይብ፣ ናበይ ክትከይድ ደሊኻ ሎኬሽን ትህበን፣ ወዲእካ ኣለኻ ስራሕካ ማለት እዩ። ዳይሬክትሊ ማፕ ፈለው እናገበረ፣ ትራፊክ ምንቅስቓስ ኣብ ጎደናታት ፈለው እናገበረ ካብቲ ዝተበገስካሉ ቦታ ናብቲ እትኸደሉ ቦታ መደምደምታ የብጽሓካ። ስለዚ እዚ ርኽበት እዚ ሓደ ዝዓበየ ለውጢ ክህበና ዝኽእል እንታይ እዩ? ግዜ ከም ንዕቅብ ይገብር ማለት እዩ። ከም ኣብነት ኣብ ሎስ ኣንጀለስ ካብ ሓደ ጫፍ ናብቲ ሓደ ጫፍ ክትከይድ ክሳብ ናይ 3 ሰዓት ዝኣክል ጃም ከም ዘሎ ይሕብረና ነይሩ። ኣብኡ ዘለኹም ድማ ብሓፈሽኡ ጽቡቕ ጌርኩም ትፈልጥዎ። ስለዚ ሓደ 3 ሰዓት ዝኣክል ካብ ገዛኻ ንስራሕካ ክትበጽሕ ወይ ካብ ሓደ ቦታ ናብ ካልኣይ ቦታ ንክትበጽሕ 3 ሰዓት ዝኣክል ኣብ ማንኪና ትጸንሕ እንተኾንካ፣ እሞ ኸኣ እናዘወርካ ምስ ዝኸውን፣ ግዜኻ፣ ጉልበትካ ኣብ መንጎ ሓይልኻ ብምድካሙ፣ ኣቃልቦኻ ብምጥምዛዙ ንሓደጋን ኮታስ ብኹሉ ብግዜን ብጉልበትን ብሓደጋን ቅሉዕ ትኸውን ማለት እዩ። መዓልታዊ ከምኡ ዓይነት ጉዕዞ ኣብ እትኸደሉ። ስለዚ ነዚ ኣብ ግምት ብምእታው ዝሓለፈ ክሳብ ሕጂ ክጥቀሙለን ዝጸንሑ ተስላ ሞዴል ዋይን ሞዴል 3ን ሞዴል 3ን እዚአን ኣውቶራይዝድ ፉል ሰልፍ ድራይቭ ኦፕሽን ነይርወን። ስለዚ እንታይ እዩ፣ ሎኬሽን ምስ ሃብካየን ኸዳየን ግን ናትካ ሓገዝ የድልየን ማለት እዩ። FSD ይብልዎ፣ ኣውቶራይዝድ ፉል ሰልፍ ድራይቭ ኦፕሽን ኣተኣታትዩ ጽቡቕ ዝኾነ ውጽኢት ዳርጋ ኣምጺኡ ክንብል ንኽእል ማለት እዩ። ኣብ ገለ ቦታታት ዝነውሐስ እቲ ማንኪና ዝበዝሐ ክፋል ናይቲ ምንቅስቓሳትካ እቲ ሰልፍ ድራይቭ ኦፕሽን ካቨር ገብሮ። ንስኻ ግን ቁሩብ ኣብቲ ኣውቶሪቲ ሓላፍነት ወሲድካ ኣብ ገለገለስ ባዕልኻ ስጉምቲ ትወስደሉ ማለት እዩ። እዚ ሓድሽ ርኽበት ግን እንታይ እዩ ዝብል? ኣንኣውቶራይዝድ ፉል ሰልፍ ድራይቭ። ካባኻ ምንም ዝኾነ ሓገዝ ኣየድልያን እዛ ሕጂ ዲዛይን ገይሮማ ዘሎ መኻይን ማለት እዩ። እተን ሞዴል ልክዕ ንሰን ሞዴል ዋይ፣ ሞዴል 3 ንዐን ኮይኑ ኣንኣውቶራይዝድ ፉሊ ሰልፍ ድራይቭ ኦፕሽን ገይሮምለን ማለት እዩ። ብገዛ ርእሰን ከም ዝዝወራ። እዚ ማለት ስቴርሶ ዝበሃል የብለንን። ነዳዲ ፔዳልስ፣ ንፍሬኖ ንነዳድን ዝኸውን ፔዳልስ የብለንን። እትው ኢልካ ዓቢ ስክሪን ጥራሕ ኣለዎን፣ ትኸዶ ሎኬሽን ትህብ፣ ድሕሪኡ ንስኻን ግዜኻን እንተ ትድቅሰሉ፣ እንተ ፊልም ትርእየሉ፣ እንተ ስራሕ ትሰርሓሉ ማለት እዩ። ሶ እዘን ኣብዚ ቪድዮ ትርእይወን ዘለኹም ትማሊ ንምርኢት ዝቐረባ መኻይን ህዝቢ ክስቀልወንን ክጥቀሙለንን ኣምስዮም። ካብን ናብን ኣብ ውሽጢ እቲ ናይ ፓርቲ ዝነበረ ቦታ ክጥቀሙለንን ብአን ኣቢሎም ክዛወሩን ኣምስዮም ማለት እዩ። ባዕለን ከዓ ብዘይ ህዝቢ ኣብቲ ከባቢ ዘወር ክብላ ኣምስየን። ኣብቲ ዝተዋህበን ሎኬሽን ብዘይ ዝኾነ ሰብ ኣብ ውሽጠን ካብን ናብን ክንቀሳቐስ ኣምስየን ማለት እዩ። ሶ እዚ ቴክኖሎጂ እዚ ከም ሲኦ ናይ ተስላ ኤለን ማስክ ከም ዝሓበሮ፣ እዚ ብፍላይ ኣብ ሞዴል ዋይን ሞዴል 3ን ኣብ 2026 ኣብ ሕቡራት መንግስታት ኣሜሪካ ተግባራዊ፣ ኣብ ክልተ ስቴት ተግባራዊ ኮይኑ ኣብ ዕዳጋ ክቐርባ እየን ኣብ 2026፣ which is ድሕሪ ሓደ ዓመት ማለት እዩ። ድሕሪ ሓደ ዓመት ዝኾነ ሰብ ዓቕሚ ዘለዎ ሞዴል ዋይን ሞዴል 3ን ኮምፕሊትሊ ፉሊ ኣውቶኖሞስ ዝኾነት ማንኪና ናይ ተስላ ክዕድግ ይኽእል። ነዚ ፕሮጀክት እዚ ዊ ሮቦት ኢሎም ሰሚዮሞ ኣለዉ። ነዘን መኻይን ድማ ሮቦት ታክሲ። ስለዚ ነዘን መኻይን እዚአን ብምግዛእካ ንገዛ ርእስኻ ኣገልግሎት ክትጥቀም እንከለኻ ግዜ ክትቁጥብ ኢኻ። ክትድቅሰሉ ትኽእል ኢኻ፣ ፊልም ክትርእየሉ ትኽእል ኢኻ። ሰብ ሃልዩ ምሳኻ እናዘተኻ እናዕለልካን ኮምፕሊትሊ ማንኪና ባዕላ ስርሓ እናሰርሐት ኣብ ዘተን ኣብ ዝኾነ ምይይጥን እንከለኻ ናብ ቦታኻ ክትበፅሕ ትኽእል ኢኻ። ልክዕ ከምዚ ኣብ ሓደ ካፌቴርያ ኮፍ ኢልካ ዘለኻ ከምኡ ጌርና እሞ ነብስና ንሕሰብ፣ ኣብ ውሽጢ ማንኪና ከም ኣብ ሓደ ካፌቴርያ ዘለና ኮይንና እናተዘናጋዕናን እናተዛነናን መደምደምታ ቦታና ምስ በጻሕና ንወርድ ማለት እዩ። ስለዚ ነዚ ሓሳብ ሒዙ ድማ እንታይ ወሲኹ ምፅኡ? ሮቦት ታክሲ። ዝበዝሐ ሰብ ብፍላይ ተቖፂሩ ዝሰርሕ ሲ ንመኻይኑ ኣብ ሰሙን ከባቢ 10 ሰዓት እዩ ዝጥቀመለን። ናብ ሓደ ቦታ ክበፅሕ ክምለሰለን፣ ክበፅሕ ክምለሰለን። ዝበዝሐ ግዜ ናይ መኻይን እንታይ እዩ? ኣብ ፓርኪንግ እየን ዘሕልፎ ማለት እዩ። እንተ ኣብ ገዛኻ እንተ ኣብ ካልእ ፓርኪንግ ሎት ፓርክ ኮይነን ግዜአን ይጠፍእ ማለት እዩ። ስለዚ ሮቦት ታክሲ እንታይ ኦፕሽን ኣምፂኡ ኣሎ? ኣውቶኖሞስ ሰልፍ ድራይቭ ስለ ዝኾና መኻይንካ ብዘይ ብኣኻ ከዓ ክሰርሓ ክእላ እየን። ከምቲ መኻይንና ብኣና ብመንገዲ ኡበር ብመንገዲ ሊፍት ኣብዚ ዌስት ዝሰርሕኦ ዘለዋ ማለት እዩ። ብማንኪናኻ ኣብ ትርፊ ግዜኻ ኡበር ክትሰርሕ ትኽእል ኢኻ፣ ሊፍት ክትሰርሕ ትኽእል ኢኻ። ኣብዚ ሕጂ ዘለናዮ ግዜ ሮቦት ታክሲ ግን እንታይ ይብል ኣሎ ኤለን ማስክ? ማንኪናኻ እስኻ ኣብ ስራሕ ኣብ ዘለኻሉ ሲ ክትሰርሕ ትኽእል እያ። ነፍሳ ዝኸኣለት እያ። ጀስት ኣብቲ ኣፕሊኬሽን ናቶም ሬጂስተር ትገብር ኤንድ ራይድ ክመፀካ ከሎ፣ ጉዕዞ ክመፀካ ከሎ ትቕበሎ ማንኪና ከይዳ፣ ንስኻ ኣብ ኣፕሊኬሽንካ ኮንትሮል ትገብር ማንኪና ከይዳ ንሓደ ተሳፋሪ ካብ ሓደ ቦታ ተቐቢላ ናብ ካልእ ቦታ ተብፅሖ ማለት እዩ። ስለዚ እዚ እንታይ ፕሮሚስስ ይህበና ኣሎ? ንሕና ሓንቲ ማንኪና ሒዝካ ታክሲ እትሰርሕ ዝነበርካ ሲ ወናኒ 10 መኻይን ክትከውን ትኽእል ኢኻ። ወናኒ 20 መኻይን ክትከውን ትኽእል ኢኻ። ኦፊስ ጌርካ ሲ ነዘን ከም ኣባጊዕ ምሕሰብዎን 20 መኻይን ዝኾናስ ኣብ ናይ ታክሲ ኢንዳስትሪ ኣወፊርካ ኮፍ ኢልካ ሓደ ኣፕሊኬሽን ኣብ ኦፊስካ ኮፍ ኢልካስ እቲኣ ኣብፂሓ፣ እቲኣ ተቐቢላ፣ ናይ እቲኣ ተቐቢለ፣ ናይ እዚኣ ከምዚ ገይረ፣ just you accept and close rides ማለት እዩ። ትቕበል ትዕፆ ጉዕዞታት፣ ትቕበል ትጉዕዞ፣ ትጉዕዞ ካብን ናብን ንሓንቲ ማንኪና ትእዝዝ ዝነበርካሲ ኣብ ሓደ እዋን 10 20 መኻይን እናኣዘዝካ ኣታዊታትካ ክኽዕብት ይኽእል። ስለዚ እንታይ ዝብል ዘሎ? እስኻ ኣብ ዘይትጥቀመለን ሲ መኻይንካ ሲ ወፊረን ሲ ኣታዊ ከምፅኣልካ ይኽእላ። በዚ ዲዛይን ጌርናዮ ዘለና ፍሬምወርክ ማለት እዩ። በዚ ኣዳሊናዮ ዘለና ትሕተ ቅርፂ ብመልክዕ ሶፍትዌርን ብመልክዕ እቲ ናይተን ሰልፍ ድራይቭ ዝኾና ኣውቶኖመስ መኻይንን እስኻ እንተዘይተጠቂምካላ ማኪና ሲ ኣብ ስራሕ ኣብ ትህልወሉ ሲ ኣብ መገሻ ኣብ ትህልወሉ ሲ ማኪናኻስ በቲ ኣፕ ክትሰርሕ ትኽእል ኢኻ። ጀስት ኣክሰስ ጥራሕ ክህልወካ ኣለዎ ናይ ምስ ማኪናኻ ማለት እዩ። ስለዚ ራይድ ክሰርሕ ትኽእል እያ፣ እንተ ሰብ እንተ ንብረት ማኪናኻ ክሰርሓልካ ትኽእል ኢኻ፣ ንስኻ ካልእ ስራሕ እናሰራሕካ እብል ኣሎ ማለት እዩ። ስለዚ እዚ ሓደ ዓብዪ ለውጢ ንህይወት ወዲ ሰብ እዩ። ከመይ ናይ ግዜ ናጽነት፣ ናይ ግዜ ሓርነት እናረኸብና ንኸይድ ኣለና ማለት እዩ። በቲ ካልኣዩ በዚ ዘሎ ሓፈሻዊ ግምገማ ናይ ትራንስፖርት፣ ናይ ትራንስፖርቴሽን መጓዓዝያ ናይ ዓለምና ንሓደ ማይል ከባቢ 1 ዶላር ይበጽሕ ኣሎ ኢሉ። ስለዚ ንሱ ድማ ነዚ ናብ 20 ሳንቲም ከውርደሉ ዝኽእል ደረጃታት እፈጥር ኣለኹ። ሕጂ ንግዚኡ እዘን ኣውቶኖሞስ ሰልፍ ድራይቭ መኻይን ከባቢ 80,000 ዶላር ክኸውን እዩ ዋግአን። ሆፕፉሊ ኣብዚ ዝመጽእ 2 ዓመት ግን ትሕቲ 30,000 ክነውርደን ፕሮጀክት ኣለና ይብል ኣሎ። ሶ ሞዴል Y፣ ሞዴል 3 ኣብ 2026 ኣብ ዕዳጋ ክህልዋ እየን። ሙሉእ ሙሉእ ብገዛ ርእሰን ዝዝወራ፣ ስቴርሶ ዘይብለን፣ ዝኾነ ፔዳልስ፣ ዝኾነ ብእግርኻ ኮነ ብኢድካ ተረጊጹ ዝሰርሕ፣ ብዘይካቲ ገዚፍ ስክሪን ንስኻን እታ ዝደየብካያ ማንኪናን ኮሚኒኬት ትገብሩሉ ማለት እዩ። ክሳብ 27 እንተደንጉየ ድማ 2027 ድማ ሳይበር ካፕ፣ እዚአን ሃይሊ ኣንኣውቶራይዝድ ሰልፍ ድራይቭ ዝኾና መኻይን፣ ሃይ ኢንድ፣ እዘን ሳይበር ካፕ ኢሎም ጸዊዖመን ኣለዉ። እሰን ድማ ባይ 2027 ኣብ ዕዳጋ ክቐርባ እየን ኢሉ ኣሎ። ስለዚ ማዕረ ማዕረ ምስዚአን ብዝኸይድ ድማ ከም ሓውሲ ባስ፣ ሮቦ ባስስ ኣዳልዮም ኣለዉ። ክሳብ 20 ሰብ ዝእንግዳ ማለት እዩ። እዚአን እውን ብዘይ ሓገዝ ናይ ሰብ። መልክዕ ናይ ትራንስፖርት እናተቐየረ ይኸይድ ኣሎ። ኣርቲፊሻል ኢንቴሊጀንስ ካብ ጽባሕ ናብ ጽባሕ ከም ፍጥነት ጸሓይ እንሆ ሓደሽቲ ርኽበታትን ሓደሽቲ ምዕባለታትን ሒዝልና መጽእ ኣሎ። ማዕረ ማዕሪኡ ኣብ ናይ ትማሊ ፕሮጀክት፣ CEO ኤለን ማስክ ፕሬዘንት ዝገበሮ ሮቦቲክስ፣ እቲ ኩሉ ኣብ መኻይን እንጥቀሞ ጊርቦክስስ እዩ። እቲ ንመኻይን እንጥቀሞ ኣርቲፊሻል ኢንቴሊጀንስ፣ እቲ ኣብ መኻይን እንጥቀሞ ዝተፈላለየ ባእታታት just the same እዩ። ኣብ ሮቦት ንሱ እዩ ኢሉ። ኣብ ሮቦት ከዓ ንዑ ኢና ንጥቀም ዘለና። ስለዚ ሰብ መሰል ሮቦት ድማ ቀሪብና ኣለና። ኣብ ቀረባ መጻኢ ካብ ማንኪና ብዝሓስር ዋጋ ኣብ ዕዳጋ ክነቕርቦ ኢና። ጥቕሙ ኮ እንታይ እዩ? ልክዕ ተሓጋጋዚኻን ኣካልካን ኮይኑ ኣብ ገዛ ዘገልግለካ ማለት እዩ። ሙሉእ ሰርቪስ ኣብ ገዛ ዝህበካ፣ ክሳብ ንህፃናት ኣብ ናይ ትምህርቲ ደገፍ ክገብረሎም ዝኽእል፣ ኣብ ፅሬት ገዛ ክዋሳእ ዝኽእል፣ ዝስተ ዝብላዕ ከቕርበልካ ዝኽእል፣ ዝለዓዓል ከለዓዕለልካ ዝኽእል፣ ካብኡ ሓሊፉ እውን ኢንተርቴን ክገብረካ ዝኽእል፣ ከዘናግዓካ ዝኽእል። እዚኦም ከም ወይተርስ ኣብ ፈቐዶ ካፌታትን ባራትን መዘናግዒ ቦታታትን ልክዕ ሂዩማኖይድ ሮቦትስ ክመፁ ድሮ እቶም ኣብ ናይ ትማሊ ፕሮጀክቶም ፕሬዘንት ዝገበርዎም ሮቦትስ ነይሮም። ድሮ እዚኦም እውን ኣብዚ ዝመፅእ ዘሎ 2 ዓመት ውሁብ ኮይኑ ኣብ ሲስተም ኣብ ስራሕ ክውዕሉ እዮም። ካብዚ እንታይ ክንግምት ንኽእል? ቀዳማይ፣ ሓደ ግዜ ሰባት የንብብ ነይረ ትማሊ። ብዙሓት ክኢላታት ተንተንቲ ብኔጋቲቭሊ ይርእይዎ እዮም። እዚ ሓደጋ ክበዝሕ እዩ፣ ሰብ ሓገዝ ናይ ሰብ ብዘይ ናይ ሓገዝ ናይ ሰብ ዝንቀሳቐሳ መኻይንሲ ቅድሚ ሕጂ ዝሰርሕወን እውን ሓደጋ የብዝሓ እየን እናበሉ ዝቃወምወን ብዙሓት ክኢላታት ኣለዉ። በቲ ሓደ ሸነኹ ግን ኣርቲፊሻል ኢንተሊጀንስ፣ ኮምፒውተር ኢንጂንስ ካብ ሰብ ዝተዓጻጸፈ፣ ብፍላይ ካብ ሪዝኒንግ ወጻኢ ማለት እዩ፣ ካብ ሰብ ዝተዓጻጸፈ ክሳብ 10 ዕጽፊ ዝኸውን ሓበሬታ ኣለዎ። ዋይ ናይ ብዙሕ ካልእ ምንቅስቓስ ናይ ብዙሓት መኻይን ሓበሬታ ኣኪቡ ኣናላይዝ ገይሩ ስለ ዝኸይድ ማለት እዩ። ስለዚ በቲ ዝለዓለ ጥርዙ ናብ ፐርፌክሽን ብዝቐረበ መንገዲ፣ ብፍላይ ኣብቲ ኣልጎሪዝምን ኣብቲ ኣርቲፊሻል ኢንተሊጀንስን ኣብተን መኻይን ዘሎ ዕዉት ዝኾነ ስራሕ ተተኻይዱ፣ ዝወሓደ ሓደጋ ክንርኢ ኢና ማለት እዩ። ምኽንያቱ ኣብ ሪዝኒንግ ወጻኢ ምስ ዝኸውን፣ ካብ ሪዝኒንግ ወጻኢ ምስ ዝኸውን፣ ሓደ ማሽን ብዘለዎ ሓበሬታ ካብ ሰብ ኣብ ዝተወሰነ እዋን ዝበለጸ ሓበሬታ ክእክብ ይኽእል እዩ። ስለዚ ናይ ሚልየንስ መኻይን ሓበሬታ ዳይሬክትሊ እቲ ኮምፒውተር ወይ ድማ እቲ ኢንጂን ኣኳየር እናገበረ ንዑ እናተጠቀመ ካብ ሓደጋ ዝውሕደሉ ዝበለጸ ናይ ምንቅስቓስ ዕድላት ክፈጥር እዩ። ምስኡ ተወሳኺ ዲስትራክሽን፣ ደቂ ሰባት ብድኻም፣ ብዕላል፣ ብመስተ፣ ብዝተፈላለየ ነገር ካብ ኣቓልቦና ይጥምዘዝ እዩ። ስለዚ ዝበዝሐ ግዜ ድማ እቶም ጠንቂ ናይ ሓደጋ እዚኦም እዮም። ወይ ብኹሉ እቲ ዲስትራክሽን ኣሎ፣ ብመስተ ይኹን ብዕላል ይኹን ብቴሌፎን ብዝተፈላለየ መልክዕ ሲ ካብ ኣቓልቦኻ ወፂኻ ስለ እትጸንሕ እዩ ዝበዝሐ ሓደጋ ዝፍጠር ማለት እዩ። ስለዚ ነዚ እውን ኣብዚ እውን ኢንጂን ወይ ኮምፒውተርስ ዝተወሰነ ስራሕ ምስ ሓዘ ዲስትራክት ስለ ዘይከውን ዝሓሸ ውፅኢት ከመዝግብ ተስፋ ተገይሩሉ ኣሎ። ሶ ተጠቀምቲ ናይዚ ኢንተሊጀንስ ወይ ድማ ናይዚ ሓድሽ ብልሂ ክንከውን ተስፋ ኣለና። ላይክ ዝበዝሐ ግዜ ደቂ ሰባት ንሓድሽ ነገር ቀልጢፍና ናይ ምቕባል ልምዲ የብልናን። ምስ ገለ ሰባት እዚ ርእስቲ ክነዕልሎ ከለና ቀዳማይ እንታይ ሪኣክት እሰምዕ ነይረ? ኖ፣ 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 እዚ ጥፍኣት እዩ። ብዘይ ሰብ ዝኸዳ መኻይን ተመፅአንሲ ሓደጋታት ክበዝሕ እዩ። ከም ሊፍት ንሕሰቦ ሓወይ። ሊፍት ቀደም ብጊርስ እዩ ነይሩ፣ ኖ? ለቨል 1፣ ለቨል 2 እናበልካ እናተፀቕጠ። ሎሚ ግን ኣውቶሜት ሊፍት ኣሎ። ስለዚ ምፅእ ኢልካ እታ ተድልየካ ለቨል ጥራሕ ኢኻ ትጥውቕ። ኤን ለቨል 4 ተልካ ለቨል 4 በፂሕካ ኣለኻ ኢኻ ትሰምዕ፣ ትወርድ። ከመይ ገይራ ትድይብ ኣላ፣ እንታይ ሲስተም ትኸይድ ኣላ? The same artificial intelligence። እዚ ሰልፍ ድራይቭ ማንኪና ድማ ዕዉት ኮይኑ ክመጽእ ተስፋ ንገብር። ዕዉት ኮይኑ ምስ ዝመጽእ ንምንቅስቓሳትና ከቕልሎ እዩ፣ ንስራሕና ዳብል ክገብሮ እዩ፣ ናይ ግዜ ናጽነት ክህበካ እዩ። ሕሰቦ እሞ፣ ኣብ ስራሕካ እንከለኻ ካብ ኤርፖርት ክትቅበሎ ዝደለኻ ሰብ እንተልዩ፣ ጣጣዕ ኣቢልካ ማኪናኻ ሰዲድካ ክትቅበሎ ሲ ኢዚ ማለት እዩ። ስለዚ ማንኪና ከም ሮቦት ኮይኑ ክእዘዘካ ክጅምር እዩ፣ ክትልእኾ ኢኻ። ሾፒንግ ኦንላይን ጌርካ ልክዕ ኣብቲ ሾፕ ዝገበርካሉ ትካል ማንኪናኻ ሰዲድካ፣ ማንኪና ኣጽያትኩም ኣላ፣ ደሊቨር ግበሩለይ። ፓክ ምስ ገበረ ንብረቱ ማንኪናኻ ድራይቭ ኣድረስ ሂብካዮ ንገዛኻ እንተምጺልካ ስራሕካ እናሰራሕካ። ሶ እዚ ናይ ትማሊ ምሸት ብኩባንያ ተስላ ዝተገብረ ሓድሽ ፕሮጀክት ናይ ብሓቂ፣ ናይ ብሓቂ ጽቡቕን ኣዎንታዊ ተስፋ ዘለዎን እዩ። ተስፋ ንገብር ኣብዚ ቀረባ መጻኢ ኩልና ተሳተፍቲ ናይዚ፣ ተጠቀምቲ ናይዚ ሓድሽ ቴክኖሎጂ ክንከውን። ካብ ባህ ዝበለኒ ኣበሃህላ ናይ ኤለን ማስክ ትማል ምሸት፣ "Let's look to the future" እዩ። ንመጻኢሲ ከም ሽማ ከም መጻኢ ንንበራ። ብቋንቋና ክትርግማ ከለኹሲ ንጽባሕሲ ከም ጽባሕ ንበራ፣ ኖን ከም ሎሚ፣ ኖን ከም ትማሊ። ስለዚ ጽባሕ ካብ ሎሚ ክትሓይሽ ኣለዋ፣ ካብ ትማሊ ድማ ክትበልጽ ኣለዋ። ኣርቲፊሻል ኢንተሊጀንስ ድማ ንመጻኢ ዝበለጸ ዕድልን ዝበለጸ መንገድታትን ዝበለጸ ርኽበታትን ሒዙ መጸና ኣሎ። ብዝኸዶ ዘሎ ሕምባበ ሆፕፉሊ ንኹልና ጽቡቕ ናይ ስራሕ ዕድላትን ጽቡቕ ናይ መሳለጥያታት ባእታታትን እፈጥረልና። በብዘለናዮ ብኻልእ ሓድሽ ቪድዮ ክሳብ ንራኸብ በብዘለናዮ ሰላም።